سلام صخبركم تاتلتنا خميس نحكم مباركسنا الساعة زي زينا حيزلكم مسئل له مجمر تاقن عارس زينا إرتراوين كاب إثيوبيا ببسحي واسو خمزة له تقلسو لوخ إرترا أبيجن أبستقنا أحقراو سيمبوزيوم أدماساو أواج سبع مسلات تساتفو كنات إسرائيل حماسن بسعو كتيل الله بريزيدنت بوتين أبزمت مرجاخ عواد كم زخل إكلس الله فولي لوخ ماي كامر نقوداي سودانن كالن مكتتل نابقرن أفريقيا كقعازيون قالوتن زبل زيناتات تحزنا مسيناكم لنا سناي مكتتل ኤርትራውያን ካብ ኢትዮጵያ በብዝሒ ወጽለው ተባሂሉ ኣብዝ ሓለፈ ወርሕን መንፈቕን ዝተፈላለዩ ብዝሒ ዘለዎም 4 ጉጅለታት ኤርትራውያን ካብ ኢትዮጵያ ናብ ኬንያ ካቱ ከም ዝተሓዙ ፖሊስ እቲ ሃገር ገሊጹ ብፍላይ 54 ሰባት ዝሓዘት ካልእቲ ጉጅለ ብዙሓት ትሕቲ ዕድመ ህጻናትን ኣደቆልዑን ዝነበሩ እያ እዚኦም እቶም ብፖሊስ ኬንያ ዝተሓዙ ኮይኖም ብሓለዋ ደባት ከይተረኣዩ ናብ ኡጋንዳን ኬንያን ዝኣትዉ ዘለዉ ስደተኛታት ብዙሓት እዮም ሙሉጌታ ጽባቱ ዝተባህለ ኣብ ኬንያ ዝነብር ኤርትራዊ ብዝሒ ናይቲ ካብ ኢትዮጵያ ናብ ኬንያ ዝውሕዝ ዘሎ ክትርዳእ እንተደሊኻ ነዚ ሰንበት ናብ ቤተ ክርስቲያን ኪዳነ ምህረት ዝመጽእ ዘሎ ሰብ ምርኣይ ይከኣልዩ ይብል እቲ ኣብ ናይሮቢ ዝርከብ ቤተ ክርስቲያን ብኤርትራውያን ዝውነን እዩ ቅድሚ 2-3 ዓመት እቲ ቤተ ክርስቲያን ዳርጋ ንኹሎም ምእመናን ይሕዞም ከም ዝነበረ ዝገለጸ ሙሉጌታ ሕጂ ግን ቀጽርቲ ቤተ ክርስቲያን ከይተረፈ ብሰብ ከም ዝመልእ ይገልጽ ኣብተን ኣብ ናይሮቢ ዘለዋ ኤርትራውያን ዝግልገሉለን ካልኦት ኣብያተ እምነት እውን ተመሳሳሊ ብዝሒ ከም ዘሎ ዝጠቐሰ ሙሉጌታ እቲ ተርእዮ ብዝሒ ሓደስቲ ሰባት ከም ዘመልክት የርድእ ኣብ ኡጋንዳ እውን ካብ ኢትዮጵያ ብዙሓት ኤርትራውያን ስደተኛታት ይውሕዙ ከም ዘለዉ ዝረኸብናይ ሓበሬታ ይመልክት ምኽንያት ብዝሒ ኤርትራውያን ስደተኛታት ኣብ ኣዲስ ኣበባ ኣብ 2015 ዓመተ ምህረት ግስ ናብ ኣዲስ ኣበባ ዝኣተወ ብወዲ ጣዕመ ዝጽዋዕ ኢንጂነር ፊልሞን ኣብታ ከተማ ኣብ ከም መብራት ሃይል ጆሞ ቦሌ 22 ዝበሃል ከባቢታት ብዝሒ ኤርትራውያን መዓልታዊ ይውስኽ ከም ዘሎ ይሕብር ኣብ 2018 ውዕል ሰላም ኢትዮ ኤርትራን ምስተኻተመን ንሓፂር እዋን ዶባት ክልቲአን ሃገራት ምስተኸፈተን ኣዝዩ ብዙሕ ኤርትራዊ ናብ ኣዲስ ኣበባ ከም ዝወሓዘ ላዕለዋይ ተጸዋዕ ስደተኛታት UNHCR ንሓያሎ ተጠባቕቲ ሰብኣዊ መሰላት ጸብጺቦም ነይሮም ኣብ ዝሓለፈ 2-3 ዓመታት እውን ዋሕዚ ኤርትራውያን ኣዲስ ኣበባ መሊሱ ወሲኹ ስለምንታይ ግን ከምኡ እቲ ሓደን ቀንድን ምኽንያት ኩናት ትግራይ ምዃኑ ዝገለጸ ኢንጂነር ፊልሞን ኣብተን ኣብ ትግራይ ዝነበረ 4 ማዕስከራት ስደተኛታት ዝነበረ ስደተኛ ዳርጋ ብምሉኡ ናብ ኣዲስ ኣበባ ከም ዝገዓዘ ይሕብር እቲ ኻልኣይ ምኽንያት እቲ ካብ ማዕስከር ስደተኛታት ትግራይ ናብቲ ኣብ ክልል ኣምሓራ ዝርከብ ማዕስከር ኣለምጭዋ ዝኣተው እውን እቲ ማዕስከር ስደተኛታት ክነብሩሉ ዘይምችእ ስለዝኾነ እቲ ዝኸኣለ ካብቲ ማዕስከር መሞሊቑ ናብ ኣዲስ ኣበባ ይመጽእ ከም ዘሎ ይገልጽ ኣብ ርእሲኡ ውግእ ሓዳድ ሱዳን ምስ ኣጋጠመ ኣሽሓት ኤርትራውያን ስደተኛታት መንገዲ ደቡብ ሱዳን ናብ ኢትዮጵያ ኡጋንዳን ኬንያን ተሰዲዶም ትካል ስደተኛታት ሕቡራት ሃገራት UNHCR ኣብ መወዳእታ 2022 ኣብ ዘውፅኦ ጸብጻብ ኣብ ሱዳን ኣብ ዓመት 2022 ልዕሊ 1.1 ሚልዮን ምስኩባት ስደተኛታት ከም ዝነበሩ ይሕብር ካብዚኦም እቶም 700 ኣስታት 800,000 ደቡብ ሱዳናውያን ክኾኑ ከለዉ ድሕሪ ደቡብ ሱዳን ኣብ ካልኣይ ደረጃ ዝስርዑ ኸ ኤርትራውያን እዮም ኣብ ሱዳን ኣስታት 126,000 ምስኩባት ኤርትራውያን ስደተኛታት ከም ዝነበሩ እቲ ጸብጻብ ይሕብር ትካል ስደተኛታት ሕቡራት ሃገራት ኣብ መበል 30 ርብዒ ዓመት 2023 ብዙሓት ካብቶም ኣብ ሱዳን ዝነበሩ ኤርትራውያን ዝርከቦም ምስኩባትን ዘይምስኩባትን ስደተኛታት ብሰንኪ ኣብ ሱዳን ዝተኸስተ ኩናት ሓድሕድ ናብ ደቡብ ሱዳን ግብፂ ጫድን ኢትዮጵያን ከም ዝተሰደዱ ገሊጹ ኢንጂነር ፊልሞን ብኤርትራውያን ኣብ ዝውነን ሓደ ኣብያተ ቤንስተን ኣብያተ መግብን ምስ ተኣቱ ብዘይካ ኤርትራውያን ካልእ ሰብ ዘይትርእየሉ እዋናት ኣሎ ክብል እቲ ቅጽሪ ኣብ ዝሓለፈ ውሕዳት ዓመታት ኣዝዩ ከም ዝወሰኸ የረድእ መሓር ዓለም ዝተባህለ ካልእ ነባር ኣዲስ ኣበባ ብወገኑ እቲ ምኽንያት ልክዕ ከምዚ ፊልሞን ዝሓበሮ ምዃኑ ብምግላጽ እቲ ናይ ባህልን ቋንቋን ምምሳል ኣዲስ ኣበባ ንኤርትራዊ ዝያዳ ተመራጺት ከም ዝገብራ ይጠቅስ ይኹን እምበር እቲ ኤርትራዊ ብገለ ወገናት ብጽቡቕ ኣይጥመትን እዩ ይብል መሓሪ ኣብ ሓደ ከባቢታት እቶም ኤርትራውያን ወጻኢታት ክራይ ገዛ ንምንካይ ብዙሓት ኣብ ሓደ ገዛ ተኻርዮም ከም ዝነብሩ ይሕብር መሓሪ ሰብና ኣብ ዝኸዶ ጻዕራም ስለ ዝኾነ ኣብ ዝተፈላለየ ንጥፈታት ይሳተፍ ይኹን እምበር ገሊኦም ብጸሊም ዕዳጋ ሰልዲ ተሽርፉ ኢኹም ተባሂሎም ዝተኣስሩ እውን ኣለዉ ይብል ኣብ ኣዲስ ኣበባ ዝነብር ስደተኛ ብሕግን ስርዓትን ናይቲ ሃገር ተገዚኡ ክኸይድን ብሕማቕ ዘጠምቱ ኣካይዳታት ከወግድን ከዓ ይመክር ንምዃኑ እዞም ኤርትራውያን ንምንታዮም ብብዝሒ ካብ ኢትዮጵያ ዝወፁ ዘለዉ ኢንጂነር ፊልሞን ኣብ ዝሓለፈ ዓመት ብዙሓት ኤርትራውያን ተገፊዮም ብወገን ዓሰብ ናብ ኤርትራ ከም ዝተጠረዙ ይሕብር ኣብ ሰነ ኣብ ልዕሊ ኤርትራውያን ዝተፈጸሙ ግፋ ዘሻቐለ ኮሚሽን ሰብኣዊ መሰላት ኢትዮጵያ ኢሰመኮ ኣብ ልዕልቶም ኣብ ኢትዮጵያ ብፍላይ ከዓ ኣዲስ ኣበባ ዝነብሩ ኤርትራውያን ስደተኛታት ሓተት ዕቑባን ክግበር ጸንሐ ማእሰርቲ ደው ክብል ምጽዋዑ ይስከር እዩ ይኹን እምበር ኣካላት ጸጥታ መንግስቲ ኢትዮጵያ ምሕጽንታ ናይቲ ኮሚሽን ኣሽሽ ብምባል ኣብ መወዳእታ ሰነ 2023 ትሕቲ ዕድመ ዝርከቦም ኣስታት 200 ኤርትራውያን ብግዴታ
ናብ ኤርትራ ምጥራዞም ከም ዘሻቀሎ መግለጺ ኣውጽኢ ነይሩ። ኢንጂነር ፊልሞን ማእሰርትን ጥረዛን ኣቦቱ እናሃለወ ኣብ ዝቐረባ ሳምንቲ ኣብ መንጎ ዘን ክልተ ሃገራት ብሰንኪ ጉዳይ ባሕሪ ወጥሪ ስለ ዝተኸስተ ካልእ ስከፍታን ሻቅሎትን ብምፍጠሩ ብዙሕ ሰብ ካብቲ ሃገር ይወፅእ ኣሎ ይብል። ቅድሚ 2 ሰሙን ኣብ ኢትዮጵያ ናብ ኬንያ ዝመጸ ስሙ ክዓቀብ ዝሓተተ ኤርትራዊ ብዙሕ ሰብ እተን ሃገራት ናብ ግጭት ከይምርሓ ስጋት ከም ዘሕደረ ሓቢሩ። ኤርትራን ኢትዮጵያን እቲ ኣብ መንጎን ዝነበረ ኩነትን ኣብ 2018 ብውዕል ሰላም ምስ ፈትሐኡ ካብ ማሕበረሰብ ዓለም ብዙሕ ኣድናቆት ረኺበን እየን። ከም መርኣያ እውን ቀዳማይ ሚኒስትር አብይ ኣሕመድ ሽልማት ኖቤል ሰላም ተሰሊሙ። እንተኾነ እቲ ተስፋ ሰላም ብቕልጡፍ በኒኑ ኣብ 2020 ኣብ ትግራይ ኩናት ተወሊዑን ብዙሕ ሰብ ሓሊቑን። እቲ ኩናት ኣብ ዝሓለፈ ዓመት ብውዕል ሰላም ፕሪቶርያ ምስ ተዛዘመ ግን ኣብ መንጎ መራሕቲ ኤርትራን ኢትዮጵያን ዝነበረ ምዉቕ ርክብ ክሕርፍፍ ጀሚሩ ከም ዘሎ ይግለጽ ኣሎ። አብይ ኣሕመድ ኣብ ዝሓለፈ ጥቅምቲ ንኣባላት ባይቶ ሃገሩ ባሕሪን ኢትዮጵያ ናይ ሞትን ህይወትን ጉዳይ እዩ ዝተሕዝቶ ዝሃቦ መግለጺ ካብተን መደባብቲ ዝኾና ሰማል ጅቡትን ኤርትራን ተሪር ክብረ መልሲ ኣጋጢሞ ማሕረ ዓለም ሕማቕ ይምጻእ እምበር ግጭት እንተተኸሲቱ ኣብ ልዕሊ ስደተኛታት ጥፍኣት ዝኸትል ሳዕቤን ከልዎ ከም ዝኽእል ይገልጽ። ሓደ ቢቢሲ ዝዛረቦ ቅድሚ 2 ሰሙን ኣብ ኬንያ ዝኣተወ ኤርትራዊ መንእሰይ ኣነ ዕድለኛ ኮይነ ቀልጢፈ ሰሊጡን እምበር ይዕረኽተይ ብኣስከርቲ ንኽመፁ ን5 ወርሒ ሪጋ ሒዞም ይጽበዩ ኣለዉ ይብል። እቲ ምክንያት ግን ይውስኽ ብዙሓት ካብ ሱዳን ዝመፁ ኤርትራውያን ፕሮሰስ ንካናዳ ከምኡውን ኤሮፓ ስለ ዘለዎም ወረቐት ውድብ ሕብራት ሃገራት ክኣስ ስለ ዘድልዮም ግድን ንኡጋንዳ ከኸዱ ኣለዎም ይብል። ልኡኽ ኤርትራ ኣብ ቤጂን ኣብ ዝተቐንዐ ኣህጉራዊ ሲምፖዚየም ኣድማሳዊ ኣዋጅ ሰብኣዊ መሰላት ተሳቲፉ። ልኡኽ ኤርትራ ብምኽንያት 75 ዓመት ኣድማሳዊ ኣዋጅ ሰብኣዊ መሰላት ብ5 ታሕሳስ ኣብ ቤጂን ቻይና ኣብ ዝተቐንዐ ኣህጉራዊ ሲምፖዚየም ተሳቲፉ። ኣብ ሚኒስትሪ ጉዳያት ወጻኢ ካብ ጨንፈር ሰብኣዊ መሰላትን ሰብኣዊ ጉዳያትን ኣቶናት ናይ ልዕብዮ ኣብ ዘቕረቦ ግሎባዊ ምሕደራ ሰብኣዊ መሰላት ሽፋን ንኣይዲዮሎጂያዊ ኣጀንዳ ዝብል ጽሑፍ እቲ ኣዋጅ ንመትከላት ሰብኣውነት ዘሎ መብጽዓ ዘረጋግጽ ጥራይ ዘይኮነስ ከም ሰነድ እውን መሰረት ሰጓም ምዕባለ ኣህጉራዊ ሕጊ ብሓፈሻ ሕጊ ሰብኣዊ መሰላት ድማ ብፍላይ ዘንበረ ብምዃኑ ኣገዳስነቱ ዕዙዝ እኳ እንተኾነ ዘላቐ ሰላምን ልምዓትን ንምስማር ከልዎ ዝነበሮ ኣበርክቶ ዛጊት ኣብ ትግባረ ሓያሎ ፈተናታት የጋጥሞ ከም ዘሎ ኣገንዚቡ። ኣብ ኤርትራ ሰብኣዊ መሰላት ካብ ቀንዲ ዓንድታት ህንፀት ሃገር ኮይኑ ምዕሩይ መሰላትን ዕድላትን ዘውሕስ ኣብ ሃገራዊ ሕግታት ዝሰፈረ ከም ዝኾነ ብምንጻር መንግስቲ ኤርትራ ኣብ ጾታዊ ምዕሩይነትን ተሳትፎን ዝተመዝገበ ምቕሉል ገስጋስ ንምድልዳል ዓብ ኣተኩረ ሂቡ ይሰርሕ ከም ዘሎ ኣብሪሁ። ኣቶናት ናይ ለስዒቡ ኣብ ዝሓለፈ 10 ዓመታት ሰብኣዊ መሰላት ኣብ መሳሚስካ አንጻር ኤርትራ ክቐርብ ዝጸንሐ ብሓሶት ዝተመልአ ክሲ መቐጸልታ ናይቲ ኣብ 2009-2011 ብድፊት ገለ ሃገራት ምዕራብን መጋበርያታትን ማዕከናት ዜናን ብባይቶ ሰጥታ ዝተበየነ እገዳታት ከምኡውን ዘንቀደ ናይ ምድዋን ዘመተን ተጻብኦታትን ከም ዝኾነ ብምጥቃስ ኤርትራ ማሕበራዊ ፍትሒ ንምንጋስ ብተሳትፎ መላእ ሕብረተሰብን መትከል ርእሰ ምርኮሳን ኣብ ኩሉ ጽላታት ተመዝግቦ ዘላ ገስጋስ ብኣብነት ኣሰኒዩ ገሊጹ። ኣድማሳዊ ኣዋጅ ሰብኣዊ መሰላት ዝመጽእ ሰንበት 10 ታሕሳስ መበል 75 ዓመት እዩ። ፕሬዚደንት ፑቲን ኣብ ዝመጽእ ምርጫ ሩስያ ክዕወት ከም ዝኽእል ተገሊጹ። ኣብቲ መጋቢት 17 2024 ክካየድ ተመዲቡ ዘሎ ፕሬዚደንታዊ ምርጫ ሩስያ ፕሬዚደንት ቭላድሚር ፑቲን ን5 ግዜ ክምረጽ ከም ዝኽእል ብሰፊሑ ይግለጽ ኣሎ። እቲ ወዲ 71 ዓመት ፑቲን ግን ዛጊት ንምርጫ ከም ዝወዳደር ኣየፍለጠን ዘሎ። ሕጂ ግን እቲ ዕለተ ምርጫ ስለ ዝተወሰነ ኣብዘን ዝመጻ መዓልታት ክፍለጥ ምዃኑ ተጽቢት ኣሎ። መሰረት ንሱ ዝቐየሶ ሕገ መንግስታዊ ለውጢ ንተወሳኺ 2 ዓመታት መዝነት ግዜ ክወዳደር ይኽእል እዩ። እዚ ማለት ድማ ክሳብ 2036 ኣብ ስልጣን ናይ ምጽናሕ ዕድል ኣለዎ ማለት እዩ። እቶም ክወዳደሩ ዝኽእሉ ፍሉጣት ፖለቲከኛታት ድማ ኣብ ቤት ማእሰርቲ ወይ ኣብ ደገ ከም ዘለዉ ይዝግለጽ። ዓበይቲ ማሕበራት ዜና ድማ ተኣጊዶም ምህላዎም ጸብጻባት ኣሶሲየትድ ፕሬስ ይገልጽ። ብኻልእ ወገን መሰረት ዝተኣከበ ርእይቶ ህዝቢ ኩናት ዩክሬን ይኹን ንዓብ ሓላፊ ዕሱብ ኣሃዱ ቫግነር ኤቪገኒ ፕሪጎዚን ንህቡብነት ፑቲን ዘግደሎ ይመስልን። ሕጂ ኣብቲ ምርጫ መን ይብድሆ ይኸውን ዝብል ንጹር ኣይኮነን። ተኣሲሩ ዘሎ መራሒ ተቃዋምቲ ኣሌክሴይ ናቫልኒ ትማል ሐሙስ ኣብ ዝለኣኾ መልእኽቲ ደገፍቱ ንፑቲን ጥራይ ኣይትምረጹ እምበር ካልእ ንዝደለኹሞ ምረጹ ይብል። ፑቲን ነዚ ምርጫ ከም ሬፈረንደም እዩ ክጥቀመሉ ደልዩ ዘሎ እንተግባራትን ነቲ ኩናትን ዝበለ ናቫልያኒ ድሌት ዝበዝሐ ህዝቢ ፑቲን ከልገስ ምዃኑ ይምግት። ዛጊት 2 ሰባት ንፕሬዚደንታዊ ምርጫ ከም ዝወዳደሩ ኣፍሊጦም ኣለዉ። ኣባል ባይቶ ዝነበረን ኣባል ቤት ምክሪ ምምሕዳር መስኮ ዝኾነን ቦሪስ ናይዝድን ጋዜጠኛን ጠቕባ ሕግን የካተሪና ዶንሶቫ ካብ ዞባ ቲቨር እውን ትወዳደር ከም ዘላ ተገሊጹ።
ፍሉይ ልኡኽ ማይክ ሃመር ንጉዳይ ሱዳንን ካልእ ንምክትታል ናብ ቀርኒ ኣፍሪካ ይጓዓዝ። ፍሉይ ልኡኽ ኣሜሪካ ጉዳያት ኣፍሪካ ዝኾነ ማይክ ሃመር ካብ ሎሚ 7 ታሕሳስ ክሳብ 17 ታሕሳስ ናብ ጅቡቲ፣ ኢትዮጵያን ከምኡ ድማ ቀጠር ንምብፃሕ መደብ ሒዙ ከም ዘሎ ካብ ሚኒስትሪ ጉዳያት ወፃኢ ኣሜሪካ ዝተረኸበ ሓበሬታ የርድእ። ኣብ ጅቡቲ ኣብ ዝበፅሐሉ ማይክ ሃመር ብበይነ መንግስታዊ ዞባዊ ውድብ ኢጋድ ኣብ ጉዳይ ሱዳን ኣመልኪቱ ዝግበር ዘተ ክሳተፍ ምዃኑ ተፈሊጡ ኣሎ። እቲ ፍሉይ ልኡኽ ብተመሳሳሊ ኣብ ቀጠር ንጉዳይ ሱዳን ኣመልኪቱ ኣብ ዝግበር ዋዕላ ክሳተፍ መደብ ሒዙ ኣሎ። ኣብ ኢትዮጵያ ኣምባሳደር ማይክ ሃመር ምስ መራሕቲ ኣፍሪካዊ ሕብረት ኣብ ጉዳያት ሱዳን ከምኡውን ንትግባረ ስምምዕ ምቁራፅ ተፃብኦታት ፕሪቶርያ ኣመልኪቱ ክዝቲ መደብ ከም ዘሎ እቲ ዝወፀ መግለፂ ኣመልኪቱ። ብበበይኖም ግጭታት ኦሮምያን ኣምሓራን ብተደጋጋሚ ነውፅን ዘጋጥማ ዘሎ ኢትዮጵያ ኣሜሪካ ኣብ ምዕራፍ ተሰፊኑ ዘሎ ዘይምርግጋእ ተረኣ ክትፃወት ተስፋ ከም ዘሎ መግለፂ ሚኒስትሪ ጉዳያት ወፃኢ ኣሜሪካ ይሕብር። ኩናት እስራኤልን ሓማስን ብጽዑቕ ቀፂሉ ኣሎ። ሓይልታት እስራኤል ኣብ ዝሓለፈት ለይቲ ንከተማ ራፋሕ ክልተ ግዜ ሃሪሞም ኣብታ ሲቪላት ተዓቂቦምላ ዘለዉ ከተማ ድማ ፍርሒ ነጊሱ ኣሎ። እስራኤል መጥቃዕታ ኣብ ልዕሊ ሓማስ ኣስፊሓ ኣላ። ካብቲ ዛዕናዊ ሰሜናዊ ክፋል ጋዛ ናብቲ ድሮብ ተፈናቐልቲ ዝመልአ ደቡባዊ ከባቢታት መጥቃዕታ ኣስፋሕፊሕ ኣሎ። ሰበስልጣን ሕቡራት ሃገራት ኣብ ጋዛ ንሰላማውያን ሰባት ውሕስ ዝበሃል ቦታ የለን ይብሉ ኣለዉ። ኣብ ደቡባዊት ከተማ ካሃን ዩኒስን ከባቢያን ዝካየድ ከቢድ ኩናት ን10 ሽሓት ሰባት ካብ ምሕጋዝ ረድኤት ማይን ካልኦት ኣገደስቲ ቀረባትን በቲቖም ኣሎ። ዋና ጸሓፊ ሕቡራት ሃገራት አንቶኒዮ ጉተሬስ ንባይቶ ጸጥታ ኣብ ዘስምዖ መጠንቀቕታ ሰብኣዊ ቅስፈት ኣንጸላልዩ ኣሎ ብምባል ኣባላት ባይቶ ጸጥታ ንምቁራጽ ተኽሲ ክጽውዑ ጠሊቡ ኣሎ። ከምዚ ዓይነት ንምቁራጽ ተኽሲ ዝግበር ድምፂ ግን ኣሜሪካ በቲ ዘለዋ ንድምፂ ብድምፂ ናይ ምስዓር ስልጣን ክትዓግቶ ከም ትኽእል ይግመት። እምበር ከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦ ነብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።